ሰላም ሰላም፣ ጥዕና ይሃበለይ። እዚ ወዚ ዩቲዩብ ቻናል እዩ። ወዚ ዩቲዩብ ቻናል ላይክ፣ ሼር፣ ሳብስክራይብ ምግባር ኣባል ቤተሰብ ይኹኑ። እዚ መደብ እዚ መደብ ተዘክሮ ገድሊ እዩ። ሎማዓንቲ ሓደ ዕዱም ጋሻ ሒዝናልኩም ቀሪብና ኣለና። እስኪ ሽምካና ዝዓበኻሉ ቦታ መጀመርያ ኣላለየና። ሽመይ ክፍሎም በርሀ ይበሃል። ዝተወለድኩሉ ገለ ጎረስናይ ማለት እዩ። ዝወፃእኩሉ 2014 እዩ። ምስዚ ዝነበረ ኩነታት፣ ምስዚ ናይ ፀላኢ፣ ምስዚ ናይ ህዝቢ ትግራይ ዝነበረ ሽግር፣ ብናቱ ሓቦ ንሱ ኩሉ ነገር ፀገም ሪአ ናብ ምግዳል ወፂአ ማለት እዩ። ያው ሽዑ ናብ መሰልጠኛ ክንወፅእ ከለና ብእግርና እንዳኸድና ኣጋጣሚ ዝኾኑ ነይሮም ዝተወሰኑ ሰባት መኪና ዝኸዱ ነይሮም ናብኦም ፀሚሮም ወሲዶምና ማለት እዩ። ክላሽ ብዕንጨይቲ ሰሪሖም ምናምን በቃ ምንም ዓይነት ስምዒት ኣይህበንን ነይሩ ኣነ ኣብቲ ሰዓት። ካብኡ ናብ ታዕሊም ምስ ኣተኹ ግን በቃ እዚ ሓመድ ከይሰርቁለይ፣ እዚ ዕንጨይቲ ዝሰራሕክዎ ክላሽ ከይሰርቁለይ ብጣዕሚ እየ ዝጭነቕ ነይረ። በቃ ድቃስ ለይለ ይሓድር፣ ትርኣሰይ ገይረዮ ምናምን ደገ ገበርዎ እናተባሃልና መደርደር ዝሃለየስ ከይስረቐንስ ብጣዕሚ እየ እንትን እናበልኩ ዝሓድር ነይረ። ብር ላበልኩ እየ ዝሓድር ነይረ። ምኽንያቱ ፅባሕ ንጎያ ክሰርሓ እየ። ፍቕሪ እውን ነይሩኒ በቃ እንትን እዩ ኢላ ምእማን ጀሚረ ነይረ። ንሓመድ ክትሽከም ከለኻ እንታይ ይስምዓካ ነይሩ? ብረት ዕንጨይቲ ሒዝካ ክትከይድ ከለኻ ዝነበረካ ስምዒታት? ያው እቲ ሓመድ ዕንጨይቲ ክሰኩምና ከለዉ እንታይ ናይ ዕጥቂ ተመክሮ እኒአ፣ ናይ ክላሽ ተመክሮ ድዩ ምን ይፈልጦ ነይረ። ካብ ድሕሪ ሰሙን ምስ ሰልጠና ንሱ ካብዚ ሓሸዋ ከም ዕጥቂ ክላሽ ካል ከም ብረት ኢሎም ኩሉ ነገር ነገሩና ማለት እዩ። ያው እዚ መሰልጠኛ ሒዝካ ዝነበረ ፍቕሪ ብጣዕሚ ደስ በሃሊ ማለት እዩ። ካብ ናይ ሲቪል ንላዕሊ ዝነበርኩሉን ኣብ ገድሊ ዝነበርኩሉን ፍቕሪ ይፈላለ እዩ። ኣብ ናይ ገድሊ ይፅብቕ ማለት እዩ ኣብ ሰላም ግዜ። ኣብ ታዕሊም ሕዚ ማይ ብዓቐን እያ ትወሃበካ። ኣብ ዝረኸብካዮ ምሕፃብ ኣይፍቀድን። ፕሮግራም ተገይሩ ሓንቲ ሰዓት ወይ ፍርቂ ሰዓት ዝኾነት ሰዓት ኣላ ትወሃብ። ኣብኣ ኸይድካ ኢኻ ክዳንካ ኣብ እምኒ ድኻ ትሓፅብ፣ ሓቢርካ ኢኻ ትሕፀብ ገለና። ከመይ ብደንቢ እስኪ ኣብኡ ዝነበረካ? ያው እሺ፣ ካብዚ ግቢ ምውፃእ ኣይፍቀድን ነይሩ ኣብዚ ከተማ ማለት እዩ። ክትሕፀብ ከለኻ ሰንበት ሰንበት እዩ ነይሩ። ሰንበት ሰንበት ኩላኻ ብሰልፊ ትወፅእ፣ ኣብ ዓብዪ ሩባ ይወስድና፣ ኣብኡ ሓፂብካ፣ ኣብ ትኽዳን ኣንቂፅካ እዩ ዝእቶ ነይሩ። ከምኡ ጌርና እዚ ኩነታት ሓሊፍናዮ ማለት እዩ። ንቕበሎ መጀመርታ ንእሽተይ ክብድ ኢሉ ነይሩ፣ ከምዚ ኲናት፣ ከምዚ ዓበይቲ ውግእ ክዋግኡ ከለዉ፣ ከምዚ በቃ ሓያል ኲናት እዩ ምናምን ኢሎም ንእሽተይ ስግኣት ይህቡና ነይሮም። ተመሊሱ ቆልዑ ክንግዛዕ ኢሎም ይመልሱና ነይሮም፣ ንኣብዮም ነይርና። ካብቲ ኩነታት ባዕልና ምስ ኣተናዮ ግን፣ እዚ ኩነታት ብጣዕሚ ዋላ ከቢድ ተኾነ፣ ምስዞም ብፆትካ፣ ምስ ብፂትካ፣ ኩላኻ ተሓባቢርካ ዘይከኣል ሽግር ኣይነበረ፣ ተሓባቢርና ሓሊፍናዮ። ካብ ታዕሊም ወፂኻ ከዓ ናብ ፊት ንፊት ትዋግኣሉ ቦታ ኢኻ ከይድካና። መጀመርያ እንታይ ተሰሚዕካ ክትከይድ ከለኻ? ያው መጀመርታ ክኸድ ከለና ናብዚ ኩናት ምስ ኣተና፣ ከምዚ በቃ መስዋእቲ፣ ከምዚ መቑሰልቲ፣ ከምዚ ብዙሕ ምናምን ኢልና ነይሮም። ካብ ድሓር ምስ ኣተና ዝኾነ ሰብ ነይሩ ምሳይ ዝቀራረበ ሽዑ ጋሻ ኮይነ፣ ሽዑ ምሳይ ዝቀራረበ ናብዛ ኩናት ምስ ኣተና፣ ንሱ በቃ ምስ ተሰወአ ደንጊፀ። እንደገና ንሱ ምስ ተሰወአ በቃ ደንጊፀ፣ ካብ ሓደ መፂኡ ብጎነይ ኣበረታቲዑኒ። ኣይዞኻ በቃ ከምዚ እዩ ነይሮም እንዳበለ። ኣባ ግን ከምዚ ንምሸት ቀትሪ ስለ ዝደንገፅኩ፣ ምሸት ምስ ፀላኢ ጥቓ ንጥቓና ነርና። ንስኻ ዋርድያ ኣይትወፅእ፣ በቃ ሰካ ደቅስ ኢሉኒ። በቃ ሽዑ ደቂሰ፣ ካብኡ ናይ ገረገራ ዝበሃል ነበረ ውግእ። በቃ ካብኡ ለሚደ ድሮን ለሽዑ ወቂዓትና ነራ። በቃ ለሚደስ ኩሉ ነገርስ ምን ይመስለኒ። ንባዕለይ በርቲዐስ ዝመፁና ጋሻስ የበረታትዕ ነረ። ኣብዚ ቤተ ምማራ ዝበሃል ቦታ ብሓፈሻ እቲ ዓውደ ውግእ እንታይ ይመስል ነይሩ? ከመይ ነይሩ? እዚ ውግእ ካይ ብዙሕ ጥንካሬ ነይሩ፣ ስለ እክብካብ ነይሩ ይመስለኒ። እዚ ፀላኢ ስለ ፋኖን ፒፒን ተሓዋዊሶም ነይሮም። ሽዑ በቃ ፀላኢ ሽዑ ቅድሚ ከቢድ ምትኳስና ናብታ ታናይ ቦታ ኣቲና ፀላኢ ኣይፀንሐና፣ ኣብ ካሊእ ቦታ ቀይሩ ፀኒሕና። ካብኡ ፀላኢ የሌልና ብእግርና እንዳኸድና ኣጋጣሚ ደቂሱ ፀኒሕና ድፋዕ ሒዙ። ተኹሲ ምስ ጀመረና ተበቲና ስለ ዝፀናሕና ንድሕሪት ተንሳሒብና ከም ሓድሽ ተኣኪብና ካልኣይ ኣቲናዮ ማለት እዩ። ምስ ኣተናዮ ካብኡ ንእሽተይ ምስ መሰየት ንእሽተይ ምስ ደፈአናዮ ናብ ቤተክርስትያን ኣትዩ። ንግሆ ሰዓት 11 ክንከባ 10 ሰዓት ምስ ወፅእ ፀኒሕና። ካብዚ ቤተክርስትያን እዞም ቀሺ ምናምን ፀኒሖምና ሰዓት 10 ወፂኡ ሰዓት 11 ከቢብና ንሕና። ካብ ከዚ ቤተክርስትያን ወፂኡ ምስ ከደ ተወሰኑ ቀሽታት ረኺብና። ካብ ከምዚ ከምዚ ንሰንያ ሓደሽተ ሬሳ እዩ እኒሀ እምበር ፀላኢ ሰብ ዘየለ እኒሀ ኢሎምና። እዘን ሓደሽተ ሬሳ ሪኦምና 21 ሬሳ ቀቢራ ከይዳ ቤተክርስትያን። ካብኡ ናይ ወገን ድዩ? ናይ ፀላኢ? ናይ ፀላኢ። ካብ ናብቲ ዝነበርናዮ ቦታ ተመሊሱ ተባሂላ ሓንቲ ኣባል መፅያ እቲ ድፋዕ ንሱ ተቐቢላትና ጸኒሓ ተመሊሳ ንድሕሪት ማለት እዩ። ብሓፈሻ እቲ ኲናት ክትገልጾ ከለኻ ኣብኡ ዝተኻየደ እዛ ናይ መጀመርያ ዝተሳተፍካላ ዓውደ ውግእ ምስቲ ምዃኑ ዕዉት ነይሩ ዶ ትብሎ? ማለት መግለጺ ዓወት ከ ንዓኻ እንታይ እዩ ነይሩ? ኣብ ውግእ ኣቲኻስ ከመይ ኢኻ ዓወት ከመይ ትገልጾ ነርካ? ዕዉት ነይሩ ዶ ኢልካ ትሓስብ? ያው ኣነ ብርግጽ ከምኡ ገዳ እንደፍእስ ይመስለኒ ነይሩ። ምክንያቱ ንሱ ዘለዎ ኣፅዋርን ኣና ዘለና ኣፅዋርን ምድርን ሰማይ የረኻኸብ እዩ። ንሱ ትኩስ ዝነበረ ጠናኻዕ ከሎ ከቢድ ኣፅዋር እና ትኩስ ደቀቕቲ እዩ። ካብ ናይ ኣፅዋር ስለ ዘይኮነ ማዕንጣ ስለ ዝኾነ ኣቲና ማለት እዩ። ካብ ንሸጥ ምስ ተዋጋእና ስለ በቃ ከም ዝሓቦ በቃ ይሕዘና። ከም በቃ ኩሉ ግዜ ዝደፍእ ይመስለካ እምበር ዝደፈካስ ይመስለካ። ካብ በቃ ከምኡታት ምስ ነበረ ድሕሪ እቲ ኩነታቱ ክንምለስ ከለና ማይ ፃምእታት ነበረ፣ በቃ ሽንጥሮታት ዝፈቐዱ በረኻ እንዳሓደርና ውሕጃት እንዳሰገርና ኣብ ዝኾነ ቦታ ንመፅእ ነዚ ህዝቢ ስተና ተልና ከዓ ማይ ብጥራሽ ኣይስተና ነይሩ። ገሊኦም ደቆም ኣብኡ ዝሞትዎም ነይሮም ይቐብሩ ነይሮም ባዕሎም። ከምዚ ማይ ምግስ በቃ ይውን ኣይነይሮም። ካብ በቃ ከምዚ ፀሚእና ካብ ማይ ዝፀምእ ምንም ስለ ዘየለ ማዕፆ እናሰርና ባዕልና ንሰቲ ነርና ማይ። ስለ ዝፈርሕ ድዩ እቲ ኣብኡ ዘሎ ህዝቢ ማይ ዘይህበኩም ነይሩ? ስግኣት ስለ ዝነበሮ ድዩ ወይስ ፅልኢት ስለ ዝነበሮ ድዩ? ያው ንሶም ሓደ ፍርሒ እኳ ባይቶ ከም ህዝቢ ትግራይ ይኾን። ይፈርሑ እዮም ነይሮም። ክትከዱ ከለኹም ንስኻትኩም ብጣዕሚ እዮም ዝፈርሑ ነይሮም። ካብ እዚ ማይ ምናምን ስለ ዝኾናስ ኣብቶም ተትስ ከምዚ ደቆም ምናምን ዝሞቱ ነይሮም ይበኽዩ ነይሮም ኣብቲ ኩናት ንሱ። ምስ ኣቋረፅና ሬሳ ክናሪ ናተ ህዝቢ እሪ ምስ ተባሃሉ ተወሰኑ ደቆም ነይሮም ተሰውኡ። ደቅና ቀቲሎም ከምዚ ደቅና ቀቲሎምናስ ማይ ከዓ ክንስቲ እዮም ዝብል ዓይነት ዘዘራርባ ሒዞም። ቤት ማርያም ናይ መጀመርያ ዓውደ ውግእ ከዓ እዩ። ካብኡ ገርገራ ኢልካኒ፣ ካብኡ ሳልሳይ ራብዓይ ኢልካ ቀፂልካ ክትከውን ትኽእል ኢኻ። ብዙሕ ናይ ዓውደ ውግእ እንትናት እዮም ኣጋጢሞምካና። ብጣዕሚ ፈታኒ እዩ ነይሩ፣ ብጣዕሚ ከቢድ ነይሩ። ካብዚ ምትራፈይስ በቃ ወይ ምትራፍና ብጣዕሚ እዩ ዝገርመኒ። ገለ ትብሎ ውግእ ኣሎ ዶ? ያው ንሳ ኣነ ኣብ ህይወተይ ሙሉእ ኩናት ክንደይ ኣትየ ካብ ኩላ በቃ ከባድ ዝነበረት ብዘይ ምግቢ ብዘይ ማይ ዝነበረት ውግእ ናይ ኣለዋ። ኣለዋ ኣብኡ ብጣዕሚ ፀፂዕ ኩናት እዩ ነይሩ። ስጋብ ቦምቢ ወዲና ጥይት ወዲና ስጋብ ብእምኒ ንገጥም እዩ ነይሩ ኩናት ማለት እዩ። ኣብ ተወሰነ ዋላ ጥይት ወዲና ብእምኒ ምስ ኣተናያ ተወሰነ ክላሽ ሒዝና ካብዚ ናይ ባዕሉ እንዳዋጋና እዘን ዕጥቃት እዘን ኣፅዋር ኣምፂእና እየን። ብእን ተወሰነ መዓልቲ ምስ ተዋጋና ናብ ጥሙጋ ዝበሃል ስሒቦምና። ኣብ ጥሙጋ ለ ሰሙን ምስ ኣዕረፍና ኣለ በቃ ሓያል ኩናት ናይ ለይትን ቀትርን ኩናት ለ ተሳቲፍና ነርና ማለት እዩ። ብዙሓት ብፆትካ ቀቢርካ መፂኻ፣ ብዙሓት ዝቆሰሉ ኣካሎም ዝጎደሉ ብፆትካ ተሸኪምካ ውፂኻ ገለገለ። እንታይ ዓይነት ካብኡ ካብቲ ኩናት ዕርፍ ምስ በልካ ኣብቲ ኩናት እንዳሃለኻ ካሊእ ክኸውን ይኽእል እዩ እቲ ስምዒት። ካብቲ ኩናት ውፅእ ኢልካ ክትዓርፍ ከለኻ ግን እንታይ ዓይነት ስምዒት ይስምዓካ ነይሩ? ከምዚ ዓይነት መስዋእቲ ክኽፈል እዩ ኢልካ ዶ ትሓስብ ነይርካ? ብዙሕ መስዋእቲ ዶ ከየጋጥመካ ነይሩ? ኣብቲ ኩናት ተካይደይ ኣብዚ ዕሪፍካ ተካይደይ ኣብዚ ዕሪፍካ እዩ ደስ ዝብለካ። ምክንያቱ መስዋእቲ ለይትኸፍል እዩ፣ መቁሰልቲ ለይትኸፍል እዩ። ካብ ክንደይ ብክንደይ ቅምላለ ትሳሕት እዩ። ዝዕረፍትኻ ትመርፅ ንስኻ። በቃ ዝዕረፍቲ እንዳመረፅና ነርና። ካብ በቃ መንጎ ይመፀና። ካብ ዋላ ኣብ ራያ በሪ ተኽላይ ዋላ ሓንቲ ነራ ፀፅዕ ዝበለት ውግእ ካብ 200 ምናምን ሰብ 17 ሰብ ዝቐረና ነይሩ። ካብ በሪ ተኽላይ ስጋብ ፃዕዳ ሜዳ። ገሊኡ ስዉእ ገሊኡ ውቑዕ ኮይኑ። መብዛሕትኡ ግን ስዉእ እዩ ነይሩ። ኢድ ብኢድ ስለ ዝነበረ መብዛሕትኡ ቦምብ ስለ ዝነበረ ቦምብ የጥቂዕና። ካብ ቀን ኣብቲ ኩነታት ካብ ዕለት 18 ተኹሲ ምናምን ጠጠው ይብሉ ተባሂሉ ተኹሲ ጠጠው ኢሉ ሰላም ኮይኑ። እዛ ናይ ሕዚ ናይ ውዕሊ ፕሪቶርያ። እወ። ሽዑ ሰላም ምስ ኮነ ድሕሪ ሰለስተ መዓልቲ ዶ ምናምን ሬሳና ክነኣሪ ኢሎም መፂኦም እዞም ቢምቢ። መፂኦም ሬሳኦም ኣርዮም ካብኡ ክኣርይዎ ይኽኣሉ በዚሖም ንዓና ዝሓግዙና ኢሎም። ንዓና ዝሓግዙና ስኑ ክንክደስ ኣይኽኣል እቲ ሬሳ። ካብዚ ህዝቢ ናይ ራያ ፀዊዕና ኣቃብሩና ኢሎም እዞም ፒፒ። ጥይት ወዲእኻ ኢድ ብኢድ ዘሎ ምትሕንናቕ ማለት ከመይ ኢኹም ትተሓናቑ ነይርኩም? ብቃልሲ ድዩ? ንሳቶም እውን ድዮም ጥይት ዝውድኡ ነይሮም ናብ ኢድ ብኢድ ወይስ ጥይት ሒዞም እናሃለዉ ኢኹም ተመርሚርኩም ብኢድኩም ተኣትይዎም ነይርኩም? ከመይ እዩ ነይሩ እቲ ኢድ ብኢድ? ኣጋጣሚ ንሱ ንሕና ጥይት ምስ ወዳእና ኣጋጣሚ እዛ ድፋዕ ሒዝና ዝነበራ ሸውዓተ ቁፅሪ እያ ነይራ። እዛ ሓንቲ ፀድፊ ኮይና ሓሙሽተ ሰባት ናብ ታሕቲ ወሪድና። ካብዞም ሰለስተ እዞም ክልተ ተሰዊኦም እቲ ሓደ ቆሲሉ ወፂኡ፣ ክልተ ሰብ ቀሪና። ካብኡ ጥይት ለወዲና ክልቴና። ካብኡ እዚኣና ዕጥቂ መኸምፀን ሸፍነለይ ኢልኒ። ካብ ኣነ እዛ ካዝና ዝመልአት መሲልኒ ተቐቢለያ። ኣርባዕተ ጥይት ነይርዋ፣ ክልተ ሰብ መፂኦም እዞም ክልተ ቀቲለዮም፣ እተን ክልተ ስሒተዮም ጥይት ወዲአ። ካብኡ ንሱ ድን ኢሉ እተን ዕጥቂ ከልዕለን ከሎ ሓደ ብጎኒ ተሲኡ ቦምብ ገይሩ ከዕለል እዩ። ካብ ጎየ ከይደ ንፀላኢ ሒዘ ንታሕቲ ፀዲፈ። ምስ ፀደፍክዎ ናብዚ ታሕቲ በቃ ምስ ወረደ ተመሊሱ እታ ጭስ ንዑ ክውዕ፣ እወ፣ ንዑ ክውዕ ዝሓሰበ እታ ቦምቢ ናበይ ወሲድዋ ጭስ እያ ነይራ። እዛ ጭስ ዓፊናትኒ ንላዕሊ ውፃእ ኢልኒ። እዚ ጭስ ብጣዕሚ ምስ ኣስከረኒ ንላዕሊ ወፂኡ ለኽላስ ናብቲ ጸላኢ ወፂአ ተመሊሰ። ካብ ተሰኪምኒ ከይዱ ናቶም ምሽፋን ናብኡ ወሲዱ። እንታይ ኮይኑ ክወቕዓካ ግዛዕ ዘይፈተነ? እንታይ ኮይኑ ተሸኪምካ? ወይስ ብህይወትና ኣለኻ? ያው ንሶማ ብከምዚ ብህይወትካ ተማሪኾምካስ ከምዚ ዓብዪ ታሪኽ ይብኦም። ስልጣን ለ ይወሃብ እዮም፣ ይውስኸሉ እዮም ስልጣን፣ ካብቲ ዝነበሮ ስልጣን ይውስኸ እዮም ስልጣን። ንሱ ቀትለኒ ይሓስብ እምበር ቀትለኒ ዝደሊ ሰብ ኢደ እኒኹ። እጥቀለ የብለይ እኒኹ። ሕዚ ምስ ከደ ታሕቲ ምስ በፃሕና ዝድሽካ ርጥርጥ ክብል ሰሚዐ። እንታይ ርጥ ዘለ ቅንዕ ኢለ ተራእኹ ተሰኪምኒ ጎየ። ብዚ ጭስስ ሰኺርካ ሰብ ምንታይ ከም ዘለኻ እውን ኣይትፈልጥን ነርካ። እዎ። በቃ ታሕቲ ምስ ወሰደኒ ርጥርጥ ምስ በለስ ኣብ ዝባን ተሸኪምካ ድዩ ልጎይለ? እወ፣ ማእገሩ። ካብ ነጢረ ማእገሩ ሓደ ፍርቂ ሰዓት ዝኾነ ኢድ ብኢድ ገጢምና። በቃ ክኽእሎ ይኸኣልኪ ብጣዕሚ ገጂፍ ስለ ዝኾነ። ካብዚ ምድሽካ ትኩስ ነበረ ሓደ መፂኡ ክሕግዞ። ትዋቕዖ ድዩ? ኢድ ብኢድ ተታሒዝኩም ትዋቕዖ ድዩ? እወ፣ ብኩስ ንዋቕዕ ኣለና። ካብ ሓደ መፂኡ ክሕግዞ ንሱ ልሒዙ እንዶ ብርዒ ኮይኖም ብብሬን ገይሮም ወቒዖሞ ንዕኦም። በቃ ብውሽጢ ከምዚ ተስፋ እኒሄኒ እየ ዝብል ሓሳብ ገይረ። እዛ ናይ ካራ ነይራትኒ ድንለስ እዛ ናይ ካራ ነጢባ። ካሊእ ሒዙ ጸኒሑ። ካብ ናይ ባዕሉ ሳንጃ ካራ ነይራቶ ትዕጥቆ በዛ ናይ ባዕሉ ካራ ኣውፂኡ ቀቲለ። ካብ ናብ ድፋዕ ክምለስ ከለኹ ኣብዚ ብቕድሚት እንታይ በቃ ቀቲልካዮስ ካብኡ ጸላኢ ነበረን እቲ ካልኣይ ምስኡ ዝነበረ? ንሱማ ብብሬን ቀቲሎሞ ብቕድሚ። ቅድሚ ንዑ ምቕታለ እሱ ጥራሕ ምስ ተረፈ ብሳንጃ ቀቲልካዮ? ብናይ ባዕሉ ሳንጃ ምስ ቀተልኮ ክምለስ ከለኹ ብቕድሚት ፒፒ ጸኒሖም። ጆዋ ማረ ዝበሃል ነበረ ሓደ ምስ ረኣየኒ እዛ ጭስ ቦምብ ሰንዲለ። እታ ጭስ ምስ ፈንደት በታ ትኪ ገይረ በታ ጭስ ባወፅአ ናብዛ ድፋዕ ከይደ። ምሸት ሰዓት 1 ምስ ኮነት ፈሪሱ ጸላኢ። ካብ ታሕቲ ወሪድና ክምለስ ከለኹ እዚ ጭስ ዓይነይ ሸፊኒ። ካብ እዞም ሬሳ ምስኦም በቃ እዞም ፒፒ ወዲቐ ምንም ዓይነይ ስለ ዘይርኢ ካብ ዝኾነ ፍቕረ ዝበሃል ነይሩ ንሱ እንዳመፀስ ግን ሰብ እንታይ ዝብሉ ቻኩርስ ጸላኢ ወሲዱ እዮም ዝብሉ ነይሮም። ኣነ ኣብቲ ሬሳ ኣነ ወዲቐ። ቻኩርማ ኣብዚ እኒሀ ገለ ኢሎም ከም ተቋዕኹ ይመሲልዎም። ኣብ ሒዞም ንኸይዶም ሚካኤል ዝበሃል ነይሩ። ሽዓ ዓይኒ ጸሪገኒ ዕለት 15 ነይራ። ናብ ዕለት 16 ትወግሕ ዓይኒ ጸሪገኒ በቃ ንንእሽተይ ምርኣይ ጀመርኩ። ሽዓ ዕለት 16 እንዳወረደ ካብዛ ጎነይስ ውርድ ክብል ከሎ ከቢድ መፅያ ንዕኡ ቀያቶ ማለት እዩ። እወ፣ ንሱ ተሰዊኡ። ሸቃ ከለኹ ከምዚ ፒፒ መሲልኒ። ከልዕሉኻ ከለዉ እዞም ፒፒ እዮም መሲልካ፣ ናይ ፒፒ ሬሳ ስለ ዘሎ። ምስኦም ስለ ዝነበርኩስ በቃ ንሱ ዘልዕል ዘሎ በቃ እውን በቃ ምስ ሰሓትኩ ብገረ ስቕ ኢለስ ክወስድኒ ከለውስ ከምዚ ትግርኛ ክናገር ሰሚዐ። በቃ ንእሽተይ ተስፋ ገለ ናይ ገለ ኢለ ካብ ሕክምና ንዓ ኪድ ኢሎኒ። ሕክምና ናይቲ ምሳይ ዝነበሩ ብጎናይ ንዓይ ብዙሕ ሰዓት ቦምብ ክቐብሉ ተሰውኡ ሰባት ኣለዉ። እዚኦም ንሻት ቆልዑ ከመይ መንእሰይ ብጥይት ተወዲኦምስ ኣነ ሕክምናስ ኣይኸይድ እየ ደሓን ኢለ። ካብ ድሕሪ ተወሰነ መዓልቲ ዓይነይ ምርኣይ ጀሚረ ተመሊሰ ናብቲ ኲናት ኣትየ ድሕሪ ክልተ መዓልቲ። ምስ ሻዕብያ ተዋጊእካ ትፈልጥ ዶ? ኣጋጢሞምካ ይፈልጡ ዶ? ያው ምስ ሻዕብያ ኲናት ኣብዚ 2013 መጀመርታ ግዜ ክኣቱ ከሎ ሽዑ ምስዞም ማልሻ ምስኦም ሃዲምና። በቃ ፋዘር ናይ ቀደም ወታደር ስለ ዝነበረ ቅድሚ እቲ ኲናት ምፍጣሩ ምቅብባል ኩሉ ነገር ኣርእዩኒ ነይሩ እታ ክላሽ። በቃ ምስኦም ምስ ወፃእኩ ከይሰልጠንኩ ከይበልኩ ትሽዓተ ጥይት ተተኲሶምኒ ምስኦም ኣገልጊለ ማለት እዩ። እዞም ሻዕብያ ሽዑ ኣብዚ ዓዲ እየ ተዋጊአ። ኣብ እንዳኣተኹ ዝኾነ ቤተሰብ ኣብቲ ውግእ ኣይረኸበን። እዛ ክላሽ ሕድግኒ ብዚኣ ጌርካ ኪድ ገዛኻ ኢሉኒ። ካብኡ ሕራይ ኢለ ከይደ ናብ ካልእ ሻለቃ ኣትየ። ገዛኻ ከይድንስ በቃ ምስ ወነ ምናምንስ ናብ ካልእ ሻለቃ ኣትየ ደስ ኢሉኒ። ካብ ምስ ኣተኹ ያው ሰላም ምናምን ምስ ኮነ ጸላኢ ካብ ትግራይ ምስ ወፀ ካብኡ ገዛይ ከይደ ገዛይ ምስ ከድኩ በቃ ከምዚ ስልጠና ምናምን ክበሃል ከሎስ ከምዚ ዓብዪ ብርቂ ይመስለኒ ነይሩ። ከምዚ በቃ ዘይትፈልጦ ተመክሮስ ውሱን ነገር ይገብሮ ነይረ። ካብ በቃ ናብቲ ስልጠና እዚ ከምዚ ዘሕልፍኮ ነገር ስለ ዝኾነ ብዙሕ ትኹረት ኣይገብረሉን ነይረ። ናብ ቃልሲ መጀመርያ ኢኻ ወፂኻ እኒኻ 2014 ኢልካ ኢኻ ኣዋጊዕኻ ነይርካና። መጀመርያ እውን ቅድሚ ድሕሪ ታዕሊም ዘሎ ህይወትካ እዩ 2014 እምበር 2013 ናብ ቃልሲ ኢኻ ነይርካ ማለት እዩ። ኣቦኻ እውን ተጋዳላይ እዩ ነይሩ። ኩነታት ኣቦኻ ኸ? ኩነታት ኣቦይ ኣሎ ዶ ብህይወት? ያው ኩነታት ኣቦይ እዛ ናይ 2014 እዛ ክኣቱ ከሎ መበል ካልኣይቲ እወ ኣብዛ ናይ መጨረሻ ክኣቱ ከሎ ሽዓ ተወቂዑ ነይሩ። ተወቂዑ ገለ ነይሩ። በቃ ከምዚ ሰብስ ዝኾነ ሰብ ምሳይ ነይሩ ሕክምና ነይሩስ ብወረ ወረ ሰሚዖም ከምዚ ፋዘርካስ ተወቂዑ ምናምን ኢሉ። ካስ ሽዑ ብፍቓድ ከይደ ካብ ፍርቂ መገዲ ተመሊሰ። ሻዕብያ ሒዝዎ ገለ ሰሚዐ ተመሊሰ። ካብ በቃ ኣብዚ ናይ ሕዚ ሰላም ምስ ኮነ ከይደ ጥራይ ገዛ ርእየ። ኣብ ዝኾነ ቦታ እንዳኸድና ማለት እዩ። ኣብዚ ተወቒዕናስ እንዳኸድና ከለና ሽዑ ጸላኢ ሒዙና። ምስ ተወቓዕኻ? ሽዑ ውቃዒ ከብዲ እዩ ነይሩ፣ ናይ ቦምቢ። ብእግረስ ይኸደ ነይረ። ካብኡ እንዳኸድናስ ጸዊዖምና። ብዚ ዝመጻኹማስ ንበዓል መን ኣለዉ ኢልና። እዘን ገፋሕቲ ስረ እንድየንስ እዘን ጸበብቲ ስረ ኢሎምና። ካብ ሓደ ነበረ ፈናን ዝበሃል ጸይቃማ ዒባላይ። ኣብዚ እዞም ገፋሕቲ ስረ እንድየን ዘለዋ ብዙሕ ኣጽዋር ኣለወን፣ እዘን ሸንሸል እግረን ምናምን ኢሎም። ናታ ወዲ ሰበይቲ ንዓይ ርሕቀት ከብዚ ጌርካ ኺድ ኢሎሞ። ካብዚ ባ እንታይ ደልዮም ነገር ኢሎም። ካብ ሓደ ዕብይ ዝበለ ኣረጊት ሰብኣይ ነርና። ንዓ በጥ በል ኢልዎሲ። እንታይ በጥ በል ኢልዎሲ። ኣታ በጥ ኢልዎስ። ኣረ ይፈጥን በጥ በል ኢልዎ። ድቅስ ኢልዎሲ ዋይ። መንገዛ መሬት ዓደ ደኣ ሰፋሕ ይብለሉ ኢሉ። ተባዒሉ ነይሩ እቲ ሰብኣይ እውን? ኣይተባዒ ስቪል እዩ ነይሩ። መገዛ ዓደማ ቦታ እዩ ዘርእየና ነይሩ መገዲ። መገዛ ዓደማ ዝሓርሰለ ወይ ድቅስ ኢሎም። ደቂሱ በቃ የቐተሉ እዮም። ገፋሕቲ ስረ እዘን ማልሻ፣ እዘን ጸበብቲ ስረ ከዓ እዘን ፍራሕ ኢሉ። ሸንሸል እግራ እዛ ታንኪ እያ። ትፈልጥዎ ነይርኩም? ሽዑ ተቓጸላ ምናምን ስለ ንረኽባን ይነግሩና ነይሮም ሽመን ኩለን። ዋላ እዛ ዓበይ እጽዋት ክንረኽባ ከለና፣ እዚ ከምዚ ጌርካ ትኩስ፣ ከምዚ ጌርካ ትኩስ እናበሉ የርእዩና ነይሮም። ከምዚ ብሬን ዲሽካ ምናምን ይነግሩና ነይሮም ዘመላልሽ። ያው ክትውቃዕ ከለኻ በቃ ጽጹዕ፣ በተለይ ጽጹዕ ኲናት ክትውቃዕ ከለኻ ካብዚ ኲናት በቃ ትወጽእ ኣይመስለካን። ወይ ከቢድ መጺኡ ክውዕካ ኢሉ ደቂስካ ከለኻ ከምዚ ቦምቢ መጺኡ ክውዕካ ኢልካ ተስፋ ትቖርጽ ኢኻ። ካብ ንዓይ ሽዑ ዘውጸትኒ ጓል እያ ነይራ። ጓል ምዕራብ እያ። ምስ ተወቓዕኹ ስሒባ ናብ ቆጥቋጥ ኣእትያትኒ። ኣብኡ ኣሲራ ንላዕሊ ገዲፋትኒ። ንላዕሊ ገዲፋትኒ ወጺኣ። ስትሬቸር ናይ ሬሳ መሰከሚ ብኡ ኣምጺኣ ብ2 ሰዓት ገይራ ሰዲዳትኒ ማለት እዩ። ካብ ሽዑ ሕክምና ብዙሕ ስለ ዝነበረ ኣብ ምዕራብ ኩሕሊ ትበሃል ነይራ ገጠር ናብ ሓደ ገባር ጸጊዖም ንዝሓክምዎም ምናምን ኢሎሞም ከይዶም። ካብ ጸላኢ ሽዑ ደፊኡ ናብቲ ዝሕክም ነበርኩ ናብኡ መጺኡ። ካብ ዘንገዳ በቃ ኣበረታቲዖምኒ። ከምዚ ተወቓዕኻስ ኮፍ ኢሎምኒ። መጺኦም ኣብኡ ኮፍ ኢለ ንሶም ድማ ይጠርጠሩኒ። እዚ ቆልዓ እዩ ምናምን ኢሎም። ጥራይ እንተ ማእገሪ ጥራይ ርእዮም ናይ ዕጥቂ። ናይ ዕጥቂ እዚ ነረ ቁስሊ እዚ ናይ ዕጥቂ ልሕላሕ ነርኒ። ናይ ምንታይ እዩ እዚ ወታደር ኢኻ ኢሎም። ኣረ ወታደር ይኾንኩ ገባር ገለ ኢሎም። እዚ ማ ገባር ይኾንካ ናይ ዕጥቂ ወደ ነካ በሰላ ኢሉኒ። ገባር ስለ ዝኾንኩስ ጉንዲ የምጽእ ንሓጹር ወይ ድማ እዚ ናይ ኣርዑት ስለ ዝስከም ናቱ እዩ ምልክት ምናምን ኢሎም። ካብዞም ዓበይቲ ሰባት በቃ ምሰሎ ሸለል ኢሎም ከይዶም። ካብዞም ኒኻሎም ብጾት ኣብቲ ዝነበርካዮ ላይፍስ ካብ ውትድርና ዓለም ወጺኻስ ከምኡ ዓይነት ላይፍ ይረክብ ዶ ኢኻ ትብል? ግን ከም ባዕለይ ክቐርጾ ከለኹ ኣብ ስእሊ ወጺአስ ከምኡ ዓይነት ላይፍስ ዝረክብ ኣይመስለንን። ከምዚ ሰዓት ጸወታ ዋላ ናይ ተወሰነ ዋላ ጸገም ዋላ ይሃልወና ይገል እምበር ከምቲ ላይፍ ንሱስ ኣብ ግሊ ወጺኻስ ከምኡ ዓይነት ላይፍስ ዝርከብስ በቃ ኣይመስለካን። ዝበለጸ ላይፍስ በቃ ኣብ ግሊ እዩ። ኣብ መጨረሻ ክትብሎ ትደሊ እንተሊካ? ከሕልፎ ዝደሊ ከም ሰራዊት ትግራይ ብሓባር ኮይኑ ከምዞም ናይ ስውኣት ከምዚ ደበስ ምናምን ክግበረሎም ከሎ፣ እዚ ደበስ ከዓ ናይ 20,000 ምናምን ኣሎ። እዚ ዝተሰወ ድማ እታ ኣደ ወይ ድማ ተቦ ክንደይ ዓበይቲ ኣለዉ፣ ክንደይ ወጣታት ኣለዉ ጋና ወሊዶሞስ ኣብዚ እዋን ተሰውኡ ሰባት ኣለዉ ማለት እዩ። እዚ 20,000 ገለ ደበስ ከም ዝኾነ ከሎስ ብጣዕሚ እዩ ዘሕዝን ባይዘ ማለት እዩ። ከምዚ 20,000ስ ቅርሺ ይኾን መቸም ኣብ ተወሰነ መዓልቲ ትጠፍእ እያ። እና ንዚ ስውእ እዚ ንዚ ቁስሊ እዚ ካሊእ ይግብኦ ነይሩ እዩ። ካብኡ እዞም ሕክምና ብፆትና ተወቒዖም ለኒኦም ብኣግባቡ ሕክምና ለይረኽቡ ዘለዉ፣ ብኣግባቡ ምግቢ ለይርከቡ ዘለዉ። ባይዘ እዚኦም ክሰርሕሉ ይኽእሉ እዩ። ዕዮ በሎ እግሩ ተቖረፀ ኢዱ ተቖረፀ ኣሎ። ወይ ንሱ ሰሪሑ ንውላዱ ከብልዕ ይኽእል እዩ። ኣካሉ ጎዲሉ እዩ ንትግራይ ክብል። ንዝስ በቃ መንግስትስ ምንም ሓገዝ ይገብረሉ እዮም ዘሎ። ስጋዕ እዚስ ሓገዝ ክግበረልና ትፅቢትና እኒና ነዚ። ያው ኣነ ትግራይ ክትኾን ዝደልያ ከምቲ ዝነበረቶም ናይ መጀመርታ ግዜ ከምዚ ናይ ብሰላም ዝነበራ ማሙቕ ቦታ በቃ ምንም ናይ ኲናት ፅፅንታ ዘይትፈልጥ ከምኡ በቃ ንክትኾንስ ትምኒተይ ነይሩ። ያው ከምቲ ትምኒትካ ከምቲ ኣዴኻ ዝለኣኸትካ ዘይኮነ ዕዳጋ ፀኒሕካ ከምዚ ዘጋጠመካ እዩ። እና ትግራይስ ከምቲ ዝሓሰብኮስ ኣይፀንሐትን። እዚ ለስ ኣብ ብዙሕ ንእሽቶ ተኹሲ ጠጠው ኢላ እምበር ዘምፀትሉ ለውጥስ ምንም የብላን። ኣብኡ ነይረ ሓደ ወዲ ዓደይ ተወቒዐ ናብኡ እንዳተመላለስኩ ይሪኦ እየ ማለት እዩ። እግሩ ተቖረፀሉ። በቃ እንዳተመላለስኩ ይሪኦ ከምዚ በቃ ዝኾነ ነገር ክሓቶ ከለኹስ ሕዚ እንድያ መስተኻኸል እምበር ዋላ እዚ ደሞዝ ንሕዮ ዋላ ንባዕለይ ዝሃሪ ተወቒዐ ከለኹ ከምዚ ደሞዝ ዶ ይመፀና ካብኡ ከበድቲ ውቕዓትና ፈልዮምና ነይሮም። ቀለልቲ ውቕዖም ፈልዮሞም ነይሮም። ካብኡ እዚ ደሞዝ ዘምፀእ ቢሎም እንታይ ገይሮም ኣብዚ ታሕቲ ደረጃ ገብርዎ። ካብኡ ዝቐሊ ቀሊ ዝኾነ ውቅዖ ወሪዱ ይወስድ ደሞዙ። ከቢድ ውቅዖ ኣብቲ ዓራት ዝድቅስ ግን ኣብኡ ደቂሱ ስለ ዘሕልፎ በቃ እዚ የለ ብኸጂ ይሕዝዎ። ኣብ ተቆይዐ ከለስ ብኸዳዕ ይሕዝዎ። በቃ ሕክምና ከለስ ከዲዕ ኢሎም ይሕዝዎ። እቲ ደሞዝ ይቆፅዖ። በቃ ኦሞይ ሳብና በቃ ውስ ይስእን በቃ ካብዞም ተቐበሉ ደሞዝ ካብዞም ብእግሮም ዝቀናቀሱ ወይ ድማ ቤተሰብ መቐለ ካብ ታልዮ ካብኡ በቃ ሰብ እንዳምፀ ወይ ድማ ቤተሰብ እንዳምፀ ቅርሺ እዩ ዝህቦ ነይሩ እምበር ኣብዚ እኒኦ ቋዓት ብዙሕ ሽግር ነይሩ። እስካዕ ሕዚ ኣይተመዓራረየን። ወላ ሕዚ ዋላ ገሊኦም እንትን እዮም ዝድቅሱ ኣብ ሲሚንቶ፣ እቶም ከበድቲ ተቋዕታ ኣብ ሲሚንቶ እዮም ዝድቅሱ። ንባዕሎም ኣብ ፍራሽ እንዳደቀሱ ኣመራርሓ ንሶም ኣብ ቢንቶ ምናምን እንዳደቀሱ ዝገደድ ስቃይ ዝኾነ ዘሎስ ምንቃስ ለውጢ እዩ። ብምብቃዕካ ብጣዕሚ ኢኻ ትሕዝን። ብገሊኡ የሐጉሰካ፣ ብገሊኡ ከዓ ትሓዝነሉ ኢኻ። ያው ንሶም ዝብልዎ እግርና ምቑራፅ ምናምን ሽኳን ንትግራይ ክልተ እግርኻ ሓደ ኢድካ ምቑራፅ ይውሕዳ እዩ። እስከ መስዋእቲ እኳስ ንኸፍላ ኣለና እዮም ዝብሉ። ግን ተወቂዕና ከምዚ ሓኻይም ዝብሉና ዝነበሩ ቅድሚ ምብቃዕና ከምዚ ክዋግዑና ከለዉ ኣኪቦም ኣብኡ ብኣካል ምስ ረኣየና ግን በቃ ምድሪ ሰማይ ይጋነይ። በቃ ሓንቲ ግዜ ይሕክሙኻ፣ ድሕሪ ሱን መፂኦም ዝሕክሙኻ ኣብኡ ቁስልኻ በቃ ይሕስኽ እዩ። ስጋብ ዝሕስኽ ቁስልኻ ይፅበዩ እዮም። በቃ ስጋኻ ምስ ሓሰካ ዓፅምኻ ጥራይ እዩ ዝቐሪ። ካብኡ ስጋ ካብ ምንታይ ኣምፂኦም ይመልኡልካ እቲ ስጋ እግርኻ። በቃ እቲ ስጋ ናይ ምንታይ ምዃኑ ኣይትፈልጦ ኢኻ መቸም። በቃ እግርና እንዳምፁ ይመልኡልና ነይሮም። እዚ በቃ ከምዚ ዓይነት መልእኽቲ ነመሓላልፍ ዝደሊ በቃ እዚ ክስተኻኸል ኣለዎ። በቃ ከመስግኖ ዝኽእል ንህዝቢ ትግራይ ወይ ድማ ንህዝቢ ትግራይ ወይ ድማ እዞም ሰራዊት እዞም ብጎነይ እኒሀው ንዕኦም ብጣዕሚ እየ ዘመስግኖም። ከም በዓል ሰሌ ኢልካ ከም በዓል ሃለቃ ኢልካ ብጣዕሚ እየ ዘመስግኖም ንባዕል እዚኦም ማለት እዩ። ኩሉ ብሓባር ዋላ ኩሎም ዋላ ሽም ዋላ ዘይተገለፅኩም ከም ሰራዊት ደረጃ እዞም ምሳይ ዘለዉ ብጣዕሚ እየ ዘመስግኖም። ዋላ ንህዝቢ ትግራይ ብጣዕሚ እየ ዘመስግን ማለት እዩ።